ብ2013 ዓመተ ምህረት ብዙሓት ፖሊስ ነዚ ቤት ማእሰርቲ ተኸበብዎ። እዚ ዝኾነሉ ምኽንያት ግን ሓደ ዘምለጠ እሱር ስለ ዝነበረ ዘይኮነስ እቲ ቤት ማእሰርቲ ዝጠለፎም ሓደ ሰብ ንምምላስ ነበረ። ኣብቲ ቤት ማእሰርቲ ውሽጢ ድማ ሓደ ኣብ ክፍሊ ተዓጽዩ ዝነበረ እሱር ነበረ። እዚ እሱር እዚ እቲ ቤት ማእሰርቲ ብፖሊስ ተኸቢቡ ምህላው ምንም ዓይነት ሓበሬታ ኣይነበሮን። 4 ፖሊስ ደቂ ኣንስትዮ ድማ ካባኻ ቆልዓ ንደሊ ኢና ብምባል ካብኡ ጠዲሰን ነበረ። ኣብቲ ተኣሲሩሉ ዝነበረ ክፍሊ ኮይኑ ኣብ ወርሒ ክሳብ 100,000 ናይ ኣሜሪካ ዶላር የጥሪ ነበረ። እንታይ ሰሪሑ እዩ ኣብ ወርሒ 100,000 ዶላር ክረክብ ዝኽኣለ ክነግረኩም እየ። ካልኦት እሱራት ቀሊል ምግቢ ወይ ድማ ኢንዶሚ ክበልዑ ከለዉ ንሱ ግን ሎብስተር ወይ ድማ ናይ ዓሳ ባሕሪ ጽቡቕ ገይሩ ዝተጠበሰ ስጋን እዩ ዝበልዕ ነይሩ። እዚ ጥራይ ኣይኮነን። መን ክውጋእ ከም ዘለዎ፣ መን ክቕተል ከም ዘለዎ፣ መን ድማ ኣብ ትሕቲኡ ሓለዋን ዕቑባን ክግበረሉ ከም ዘለዎ ዝውስን ንሱ ነበረ። እዚ ጥራይ ይመስለኩም እንተኾይኑ ተጋጊኹም ኣለኹም። ምክንያቱም ኣየናይ ፖሊስ እዩ ካብ ስርሑ ክስጎግ ዝግብኦ ዝብል እውን ዝውስን እዚ እሱር እዩ። እዚ እሱር እዚ ቴዎን ዋይት ይበሃል ወይ ድማ ብኻሊእ ስሙ ቡልዶግ ተባሂሉ ይጽዋዕ ነበረ። ኣብቲ ቤት ማእሰርቲ ካብ ዝነበሩ ኣባላት ፖሊስን መኮንናትን ንላዕሊ ስልጣን ዝነበሩ ሰብ እዩ። እዚ ከመይ ክኸውን ከም ዝኽኣለ ክትፈልጡ እዛ ቪድዮ እዚኣ ርኣዩ። ቅድሚ ምጅማርኩም ላይክ ግበሩ፣ ሰብስክራይብ እውን ከይትርሱ። ባልቲሞር ሲቲ ዲቴንሽን ሴንተር ዝበሃል ቤት ማእሰርቲ ኣብ ባልቲሞር ዝርከብ ፍትሒ ዝጎደሎ ቦታ ነበረ። እዚ ቤት ማእሰርቲ እዚ ካብ 1859 ዓመተ ምህረት ጀሚሩ ንልዕሊ 150 ዓመታት ዘገልገለ ኮይኑ እሱራት ክእሰሩሉን ክቕጽዕሉን ክቕተሉሉን ዝጸንሐ ቦታ እዩ። ብሓጺሩ ኣብዚ ቤት ማእሰርቲ ዝነበሩ ሰባት ምስ አንጭዋን ድድዕን እዮም ዝነብሩ ነይሮም። ንጹህ ኣየር ዝበሃል ዘይሕሰብ እዩ። ኤር ኮንዲሽኒንግ ዘይነበሮ ቦታ እዩ። ሓንቲ ክፍሊ ንኽልተ ሰብ ጥራይ ተባሂላ ዝተሰርሐት እኳ እንተኾነት ኩነታት ግን ልክዕ ከም ሲኦል ነበረ። ካሜራታት ሰላሕታ ወይ ድማ ሴኩሪቲ ካሜራ ልክዕ ከምቲ መዝሓለ ኣየር ኩሉ ዝዓነወ ነበረ። ኣብኡ ዝነበሩ ፖሊስ ወይ ሓለውቲ ቁጽሮም ውሑድ ነበረ። ብሰንኪ መዓልታዊ ዝለዓል ዕግርግር ብዙሓት እሱራት ይሞቱ ነበሩ። ቴዎን ዋይት ኣብ 2009 እዩ ናብዚ ቤት ማእሰርቲ እዚ ዝኣተወ። ዝተኣሰረሉ ምኽንያት ድማ ሰብ ቅትለት ፈቲን ካብ ዝብል ክሲ ነበረ። ወረቐቱ ክረአ ከሎ ግን ምንም ዘፍርሕ ፐርሰናሊቲ ኣይነበሮን። ግን ቴዎን ወይ ድማ ቡልዶግ ኣባለቲ ብላክ ጎሪላ ፋሚሊ ዝበሃል ጉጅለ ወይ ድማ ጌንግ ነበረ። እዚ ጉጅለ እዚ ጸለምቲ ኣብያተ ማእሰርቲ ዝበጽሖም ግፍኢ ንምክልኻል ዝተመስረተ እዩ። ቴዎን ናብቲ ቤት ማእሰርቲ ምስ ኣተወ ኣብ ቀዳመይቲ ሰሙን ክደልዮም ዝጀመረ ድኹማት ሰባት ነበረ። እዞም ሰባት እዚኦም ንኣዝዩ ንእሽቶ ነገራት ክበኣሱ ከለዉ ተዓዘበ። እዞም ሰባት ንእሽቶ ነገር ካብ ዝበኣሱ ስለምንታይ ዓብይ ነገር ዘይሰርሑ ኢሉ ሓሰበ። ቴዎን ኣዝዩ ማራኺ ወይ ድማ ካሪዝማቲክ ዝኾነ ባህሪ ነበሩ። ንሱራትን ፖሊስን ብዘረባ የእምን ነበረ። ብሰንኪ ጥንካሬኡን ድርቅንኡን ድማ ቡልዶግ ዝበሃል ስም ተዋህቡ። ሓደ እሱር ምስ ፖሊስ ክበኣስ ከሎ ቴዎን ኣብ መንጎ ኣትዩ የገላግል ነበረ። በዚ ምኽንያት ድማ እሱራት ካብ ፖሊስ ንላዕሊ ቴዎን ክእምንዎ ጀሚሮም። እቲ ናይቲ ቤት ማእሰርቲ ምሕደራ ድማ ምዞም መራሕቲ ጉጅለ ወይ ድማ ጌንግ ሊደርስ ስመምዕ ይገብር ነበረ። እቲ ምሕደራ ልክዕ ከም ስኒ ዘይብላ ከልቢ ክኸውን ከሎ ጉጅለ ቴዎን ግን ስኒ ዘለዎ ኣንበሳ ነበረ። ቴዎን ኩሉ ነገር ይቆጻጸር ነበረ። ሓደ እስር ንካልእ ክወግእ እንተደልዩ ካብ ቴዎን ፍቓድ ክረክብ ነበሮ። ቴዎን ባዕሉ ፖሊስ ባዕሉ ዳኛ ኮይኑ ነበረ። ኣብቲ ቤት ማእሰርቲ ካብ ዝነበሩ 2,000 እሱራት ፍርቆም ሱሰኛታት ነበሩ። ቴዎን ድማ ድራግ ወይ ድማ ዓጸፍ ፋርስ፣ ሲጋራን ሞባይል ስልክታትን ብምቕባር ዓብይ ንግዲ መስረተ። ናብ ውሽጢ ብኮንትሮባንድ ዝኣትወ ኣቑሑት ብ5 ወይ ብ10 እጥፊ ዋጋ ብምሻጥ ብዙሕ ትርፊ ይነክብ ነበረ። ልክዕ ከም ኣማዞን ግን ድማ ኣብ ጸሊዕ ዕዳጋ ወይ ድማ ብላክ ማርኬት ይንቀሳቐስ ነበረ። ኣብ ደገ $10 ዝሽየጥ ነገር ኣብ ውሽጢ ቤት ማእሰርቲ $500 ይሸጦ ነበረ። ኦክሲዶን ዝተባሃሉ ክኒናትን መርፊያትን ላማታትን ኩሉ ብኽባር የከፋፍል ነበረ። እዞም ኣቑሑት ከመይ ኢሎም ይኣትዉ ነይሮም? ደቂ ኣንስትዮ ፖሊስ ኣብ ጸጉረን፣ ደቂ ተባዕትዮ ድማ ኣብ ውሽጢ ክዳውንቶም ሓቢኦም የእትውሉ ነበሩ። FBI ስልኩ ጠሊፎም ከም ዝሰምዕዎ ቴዎን ብመዓልቲ ክሳብ $16,000 የትርፍ ነበረ። እዚ ድማ ካብ ግብሪ ነፃ ዝኾነ እቶት እዩ። እቲ ገንዘብ ዝመሓላለፈሉ መንገዲ ድማ ዶት ፓክ ዝበሃል ዲጂታላዊ ስርዓት ስለ ዝነበረ ፖሊስ ኣሰሩ ክረኽብዎ ኣይከኣሉን ነበሩ። በዚ ዝረኸቦ ገንዘብ ድማ 2 ክቡራት መኻይን BMW እና መርሴዲስ ቤንዝ ገዝኡ ኣብ ጥቓ እቲ ቤት ማእሰርቲ ፓርክ ይግብረን ነበረ። ንሓንቲ ፖሊስ ሰበይቱ ወይ ድማ ዓርኩ ዝነበረት ድማ ናይ ዳይመንድ ቀለበት ሂብዋ ነበረ። እዚ ሰብ እዚ እስሩ እንኳ እንተነበረ ካብ ብዙሓት ሃብታማት ንላዕሊ ግን ሃብታምን ሓያልን ነይሩ። ኣብቲ ቤት ማእሰርቲ ካብ ዝነበረ ገንዘብን ድራግን ንላዕሊ ኣዝዩ ዘገርምን ዘሰንብድን ነገር እንተነይሩ ቴዎን ንደቂ ኣንስትዮ ፖሊስ ከም ዘገጻ ምግባር እዩ።
ኣብቲ ቤት ማእሰርቲ ካብ ዝነበረ ገንዘብን ድራግን ናዕሊ ኣዝዩ ዘገርምን ዘሰንብድን ነገር እንተነይሩ ቴዎን ንደቂ ኣንስትዮ ፖሊስ ከም ዘርገጻ ምግባሩ እዩ። ምክንያቱም ብገንዘብ ክዕደጉ ዝኽእሉ ፖሊስ ውሑዳት ስለ ዝነበሩ ንገለ ፖሊስ ደቂ ኣንስትዮ ድማ ከም ፍቁርን በዓል ቤትን ኮይኑ ክቐርበን ነበሩ። ኣብቲ ቤት ማእሰርቲ ካብ ዝነበሩ ፖሊስ እቶም 75% ወይ ድማ 650 ዝኾኑ ፖሊሳት ደቂ ኣንስትዮ ነበራ። መብዛሕትአን ዕድሜን ኣብ 20ታት ዝርከባ ኮይነን ካብ መንግስቲ ዝኽፈለን ደሞዝ ኣዝዩ ውሑድ ስለ ዝነበረ ተወሳኺ እቶት የድልየን ነበረ። ቴዎን ድማ ነዚ ዕድል ተጠቒሙ ብገንዘቡን ብቆላሕታን ይስሕበን ነበረ። ቴዎን ብጥዑም ዘረቡ ንፖሊስ ደቂ ኣንስትዮ ደብዳቤታት ይጽሕፈልካ ነበረ። ሎሚ ኣዝዩ ኣጥዕሙልኪ ኣብቲ ናይ ሎሚ ዕግርግር ሰባት ክትህድእ ከለኺ ደስ ትብሊ ነርኪ፣ ዝሓዘንኪ ትመስሊ፣ እንታይ ኾንኪ፣ ንዕስኪ ንዕልል ብምባል ኣብ ትሕቲ ቁፅፅሩ የእትወን ነበረ። በዚ መንገዲ ድማ ቴዎን እሱር ከይኮነስ ንፖሊስ ሓላውን መከላኸልን ኾነ። ኣብቲ ቤት ማእሰርቲ ዝለዓል ግጭታት ንኽልተ ሰሙን ከም ዝቋረጽ ብምግባር እቲ ሰላም ብሰንኪ ቴዎን ከም ዝመጸ የርኢ ነበረ። ሓንቲ ፖሊስ ንቴዎን ደስ እንተይላቶ ናይ ዲዛይነር ቦርሳታት ትዕድገላ፣ ንገለ ድማ ክቡራት መኻይን ከም ዝዓደለን ባዕሉ ተዛሪቡ እዩ። እዚ ጽቡቕ ርክብ ድማ ናብ ጾታዊ ርክብ መርሐ። ካሜራታት ኣብ ዘይረኣዩሉ ኩርናዓት ወይ ድማ መኽዘናት ይረኸቡ ነበሩ ወይ ድማ ሴክሲ ይገብሩ ነበሩ። ኣብ ጥሪ 2013 ዓመተ ምህረት ቲፋኒ ሊንደር ዝተባህለት ፖሊስ ክፍሊ ማእሰርቱ ብፖሊስ ክፍተሽ ምዃኑ ስልኩ ብኤፍቢአይ ተጠሊፉ ምህላውን ኣጠንቀቐቶ። በዚ ምክንያት ድማ ፖሊስ ክፍተሽዎ ከለው ምንም ነገር ኣይረኸቡን። ግን እቲ ዝገርም ነገር 4 ፖሊስ ደቂ ኣንስትዮ ጄኒፈር ኦዌንስ፣ ካታሪስ ስቲቨንሰን፣ ቻንያ ብሩክስ ቲፋኒ ሊንደር ካብ ቴዎን ጠኒሰን ነበራ። ሓንቲ እንኳ 2 ውሉዳት ወሊዳትሉ እያ። ብጠቕላላ 5 ውሉዳት ካብ 4 ፖሊስ ወሊዱ። 2 ካብአን ድማ ስመን ቴዎን ኣብ ክሳደን ደረትን ተነቂሰን ነበራ። ካብ ፖሊስነተን ናብ ጭቁናት ኣንስቲ ተቐይረን ነበራ። ንሱ ክድቅስ ከሎ ደው ኢለን ይሕልዋ ነበራ። ቴዎን ብስልኪ ክዛረብ ከሎ ኣነ እየ ሕጊ እናበለ ይጭድር ነበረ። ኣብቲ መመገፊ ክፍሊ ወይ ድማ ካፍቴርያ ኮይኑ ድማ መን እሱር ኣብ ክሽነ ክሰርሕ ከም ዘለዎ፣ መን ዓናት ከነጽፍ ከም ዘለዎ፣ ኣየናይ ፖሊስ ክቕይር ወይ ካብ ስርሑ ክስጎ ከም ዘለዎ ይውስን ነበረ። ኤፍቢአይ 4 ፖሊስ ካብ ሓደ እሱር ምጥናሰን ምስ ሰምዑ ምርመራ ጀመሩ። ሓደ ካብቶም ንቴዎን ኣዝዩ ተኣማኒ ዝነበረ እሱር ኣብ ትሕቲ ቁፅፅር ኣውዕልዎ። ንሱ ድማ ኩሉ ሚስጥር ተዛረበ። እተን ክቡራት መኻይን BMW ወይ ድማ መርሴዲስ ኣበይ ከም ዘምፀአን ምርመራ ተገበረ። ኣብ ሚያዝያ 2013 ዓመተ ምህረት ኤፍቢአይ ድሕሪ ነዊሕ እዋን ስርሒት ጀመሩ። ፖሊስ ስርሖም ጀሚሮም ናብ ቤት ማእሰርቲ ከኣትዉ ከለው ኤፍቢአይ ብሽጉጥን ብካቴናን ተቐበልዎ። ብጠቕላላ 25 ሰባት ተታሕዙ። ካብዚኣቶም ድማ 13 ፖሊሳት ነበሩ። እተን 7 ድማ ደቂ ኣንስትዮ ፖሊሳት ነበራ። እቲ ቴዎን ንዓመታት ዝሃነጾ ንግስነት ኣብ ሓደ መዓልቲ ፈረሰ። ኣብ ቤት ፍርዲ ምስ ቀረበ ድማ እወ ኩሉ ኣነ ገይረዮ ብምባል ዓመደ። መን መኪና ከም ዝሃበ፣ መን ፖሊስ ካብኡ ከም ዝጠነሰት ኩሉ ዘርዚሩ ተዛረበ። እተን ስሙ ተነቂሰን ዝነበራ ፖሊስ ኣዒንተን እናረየ ኣሕሊፉ ሂብዎን። ቴዎን ካብ 12 ክሳብ 20 ዓመት ተፈረዶ። ብጠቕላላ ምስ ጉዳይ ተታሒዙ 40 ሰባት ተፈረዶም። እተን ምስኡ ርክብ ዝነበረን ፖሊስ ድማ ክሳብ 10 ዓመት ማእሰርቲ ተፈረደን። እቲ ባልቲሞር ሲቲ ዴቴንሽን ሴንተር ድማ ኣብ 2015 ዓመተ ምህረት ሙሉ ብሙሉእ ተዓፀወ። መንግስቲ ካብ ዝተማሂሩ ደሞዝ ፖሊስ ክውስኽ፣ ካሜራታትን መመርቲ ማሳርሕታትን ክገጥም ወሰነ። ቴዎን ዋይት ወይ ድማ ቡልዶግ ዕድሜኡ 50 ምስ መልአ ካብ ማእሰርቲ ክፍታሕ ተኽእሎ ኣለዎ። ታሪኽ እዚ ይመስል። እንተ ደኣ ደስ ኢልኩም ላይክ እና ሰብስክራይብ ግበሩ። ቀጻሊ ብኻሊእ ታሪኽ ክሳብ እንራኸብ ሰላም ቆንዩ።